እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍ ክድህስስ እዩ። መሪጽናያ ዘለና ኩርናዕ ድማ ኣብ ዕለታዊ ህይወትና፣ ኣብ ስራሕና፣ ኣብ ምንባርና ኣዝዩ ኣገዳሲ ዝኾነ ክእለታት ንኸነማዕብል ትድርኽ፣ ኣብ ውሁድ ስራሕ፣ ኣብ ምውጣን፣ ኣብ ምትግባር፣ ብዓብዩ ድማ ፍጻሜታትና ብኸመይ መገዲ ንትንትኖም ዝብል ድማ ብዕምቆት እትድህስስ መጽሓፍ እያ። እዛ መጽሓፍ እዚኣ ምምሕዳራዊ ክእለታት ንብቑዕ መሪሕነት ብዝብል ኣርእስቲ እያ ተዳልያ። ተርጓሚ ናይዛ መጽሓፍ ድማ ሚኪኤል ኣፈወርቂ እዩ። እዛ ጽሑፍ ወይ ድማ እዚ እካበ ናይ መምሃሪ ጽሑፍ ድማ ፕሮፌሰር ተስፋገርግሽ ገብረመድህን ዘዳለዎ እዩ ነይሩ። እዚ መጽሓፍ እዚ ኣብ ዝሓለፈ ዓመታት ብግብሪ ክስርሓሉ ድሕሪ ምጽናሕ እዩ ናብ ሕትመት በቒዑ ዘሎ። ምክትታልኩም ብምዕዳም ከኣ ናብ መደብና ክሰግር እየ። ሚኪኤል ከም ዝፍለጥ፣ ሚኪኤል ኣፈወርቂ፣ ነዚ ትሕዝቶ እዚ ነዊሕ ዓመታት ኢኻ ሰሪሕካሉ፣ ብዙሕ ምሂርካሉ ኣለኻ። ልዕሊ ኩሉ ድማ ኣብ ባይታ ኣውሪድካ ክትትርጉሞ ብምኽኣልካ ንነፍሲ ወከፍ ሰብ ከኣ ክሕግዞን ከስርሖን ዝኽእል ትሕዝቶ እዩ ዘለዎ እሞ፣ ፈለማ ነዛ ጻዕሪ ኣብ ፍረ ምብጽሑ እንቋዕ ሓጎሰካ ክብል ከለኹ፣ እቲ ቀንዲ ሕቶ ግን እንታይ እዩ? ስለምንታይ ነዚ ርእስቲ መሪጽካዮ ዝብል እዩ። ብቐዳምነት ነዚ ዕድል ብምርካበይ ንኣገልግሎት ቴሌቪዥን ኤርትራን ንዓኻን የመስግነኩም። ብምቕጻል እታ ርእስቲ ውህብቲ ርእስቲ ናይ ዶክተር ተስፋገርግሽ ገብረመድህን እያ። ተዛማዲ ትርጉማ ጥራሕ እቲ ኣነ ሂበዮ ዘለኹ ማለት እዩ። ሕጂ ከም ሓፈሻዊ መግለጺ ግን እቲ ኣርእስቲ፣ ምኽንያቱ መሪሕነት ምህላው ጥራሕ ዘይኮነስ ብቑዕ መሪሕነት ምህላው እውን ኣብ ኩሉ ህይወት፣ ኣብ ኩሉ መዳይ፣ ኣብ ኩሉ ትካላት፣ ኣብ ኩሉ ስራሓት ወሳኒ ስለ ዝኾነ፣ ዋላ እውን ብውልቅኻ ንነብሱ ዝመርሕ ሰብ ብቕዓት እንተዘይብሉ፣ ንነብሱ ዝመርሕ ሰብ ብቕዓት ክእለት እንተዘይብሉ፣ ወይ እውን ኣብ ትካላት ኮፍ ኢሉ ዘሎ ኣብ ናይ ምምራሕ ቦታ ብቕዓት እንተዘይብሉ፣ ዳርጋ እቲ ስራሕ ክዕወት እዩ ዝብል ገምጋም ስለ ዘየለ፣ እታ ርእስቲ ብኸምኣ ሂብዋ ዝብል ግምት ኣለኒ ዶክተር ተስፋገርግሽ። ጽቡቕ። ብዙሕ እዋን ኣብ ቀዳማይ ምዕራፍ ናይዚ መጽሓፍ እውን ብዛዕባ ወፍሪ ምምዕባል ዓቕሚ ሰብ ዝብል ኣሎ። ምምዕባል ዓቕሚ ሰብ ከኣ ዳርጋ ዝውቱርን ተደጋጋምን ዝኾነ ኣርእስቲ እዩ። እስከ ስለምንታይ እዩ ምምዕባል ዓቕሚ ሰብ ኣገዳሲ ዝኸውን? ስለምንታይ እዩ ኸ ቀጻሊ ኩስኮሳን ናብየትን ዘድልዮ? ሕጂ ሓደ ከም ርዱእ እቲ ሰብኣዊ ጸጋ ሓደ ካብቶም ረቋሒታት ናይ ማእቶት እዩ። ከም ኩሎም ማሽነሪ፣ ርእሰማል፣ ፋይናንስ ወዘተ ዝኣመሰሉ ጥረ ነገራት ሓደ ካብኦም እዩ። ሓደ ካብኦም ይኹን እምበር ንብምልኦም ኣጠቓላሊ ነዞም ኩሎም ንብሎም ዘለና ኣብ ግብሪ ዘውዕሎምን ንዕኦም ብውፅኢታውን ብኣድማዕን ዝኾነ መስርሕ ንክሓልፉ ዝገብርን ሰብ ስለ ዝኾነ፣ ሰብ ከየማዕበልካ፣ እቲ ጸጋ ሰብ ከየዕበኻ ዝኾነ ይኹን ነገር ክትገብር ስለ ዘይከኣል ቀዳምነት ተዋሂብዎ ክስራሓሉ ዘለዎ ስለ ዝኾነ እዩ ማለት እዩ። ንምንታይ እንተ ደኣ ኢልና፣ ክንዲ ዝሃለወ ማሽን ይሃለኻ፣ ክንዲ ዝሃለወ ርእሰ ማል ይሃለኻ፣ ክንዲ ዝሃለወ ሃብቲ ይሃለኻ፣ ክንዲ ዝሃለወ ጥረ ነገር ይሃለኻ፣ ንዕኡ ክምዝምዝን ንዕኡ ኣብ ግብሪ ከውዕልን ዝኽእል ሰብ ተዘየለ ዳርጋ ከም ዘየለ እዩ ዝሕሰብ ማለት እዩ። ስለዚ ኣዝዩ ኣገዳሲ እዩ። ቀጻሊ ኸ ዘየቋርጽ እዩ ዝበሃል እውን። እወ፣ ቀጻሊ ዘየቋርጽ ካብ ብሓፈሻ ሕብረተሰብ፣ እቲ ዕብየት ናይቲ ሕብረተሰብ እንታይ ኣብ ምውላድን ኣብ ምፍራይን እንተ ደኣ ኢልና ኮይንና፣ እቲ ንምፍራይ ንባዕሉ እቲ ስርዓተ ምፍራይ ናይ ማእቶት ናይ ፕሮዳክሽን ሲስተም ወይ ከዓ ናይ ማእቶት ብግቡእ ክኸይድ እንተኾይኑ ካብ ታሕቲ ጀሚርና ካብቲ ግዜ ህፃንነቱ ጀሚሩ እንዳዓበየ ዝኸይድ ክእለት ዘጥሪ ሕብረተሰብ ወይ ዜጋ ክህልወካ ክኽእል ኣለዎ ማለት እዩ። ስለዚ ንሱ ስለ ዝኾነ እዩ ቀፃሊ ካብ ግዜ ናብ ግዜ ደየቋርፅ። ዋላ ሓደ እዋን ተማሂረ ሓደ እዋን ክኢለ ኢልካ እውን ተቋርፀሉ ነገር ኣይኮነን። ኩሉ ግዜ ካብ ግዜ ናብ ግዜ ብቕዓትካ እንዳወሰኽካ እንዳደለብካ እንተዘይኬድካ ነቲ ቀፃልነት ናይቲ ሕብረተሰብ እውን ከምቲ ቀዳማይ ፀላዊ ወይ ቀዳማይ ረቋሒ ዝበልናዮ ቀፃልነት ናይቲ ሕብረተሰብ እውን ኣብ ውሕስነቱ ዘተኣማምን ኣይክኸውንን እዩ ማለት እዩ። ስለዚ ብቐፃልን ብቐፃልነትን ክስርሓሉ ዘለዎ ዓውዲ እዩ። ቀጻሊ። እዋ፣ ክሳብ ደው ዘይበልካሲ ፍልጠት ደውን ኣሰራርሓ ደውን ስለ ዘይብል። ከም ዝፍለጥ ኣብ ምምሕዳር ኩሉ ግዜ ምምሕዳራዊ መሪሕነት ብቕዓት ከድልዮ የድሊ። ንብቕዓት ክፈጥሩ ዝኽእሉ ኣምራት ከኣ ኩሉ ግዜ ይደጋገሙ እዮም። ብጥርንፍ ዝበለ መገዲ ኣብ መጽሓፍካ እውን ብዝርዝር ሰፊሩ ዘሎ እቶም ኣገደስቲ ዝበሃሉ ዕማማት ከኣ ኣለዉ። ንሳቶም ንባዕሉ ክትውጥን ኣለካ፣ ኣብ ዝኾነ ስራሕ፣ ኣብ ዝኾነ ህይወት ማለት እዩ። ብድሕሪኡ እውን ውዳበ ክህልወካ ኣለዎ፣ ክትቆጻጸር ኣለካ፣ ልዕሊ ኩሉ ድማ ኣንፈቱ ከተቕንዖ ክትክእል ኣለካ እዩ ዝበሃል። እሞ ስለምንታይ እዩ እዚ ኣገዳሲ ዝኸውን? ብመሰረቱ ኣብዚ ኣብ መጽሓፍ ተወዲቦም ስለ ዝመጹ ወይ ተሰሪዖም ስለ ዝመጹ እምበር ኣብ መዓልታዊ ህይወትና ነተግብሮም ነገራት እዮም። እቲ ሕቶ ናይ ዲስፕሊን ሕቶ ወይ ከመይ ጸቒጥካ ናይ ትሰርሓሎም ሕቶ እንተዘይኮይኑ፣ ዝኾነ ይኹን ፍጡር ወይ ብፍላይ ወዲ ሰብ እንታይ ክሰርሕ እዩ፣ እንታይ ክገብር እዩ ወይ እንታይ ዕላምኡ ኩሉ ግዜ ኣብ ኣእምሮኡ ዘሎ ነገር እዩ። ግን ብዝተወደበ መልክዕ መታን ስሩዕ ነገር ክህልዎ ካብ ውልቃዊ ህይወትካ ጀሚርካ ኣብ ትካላት ክሰርሓሉ እተን ሓሙሽተ፣ ሓደ ሓደ እዋን ኣርባዕተ፣ ሓደ ሓደ እዋን ከኣ ሓሙሽተ ዝኾና ዕማማት ናይ ሓደ ኣመሓዳሪ ንበሎ ዋላ ውልቀ ሰብ እውን ንበሎ፣ ቀዳመይቲ እታ ምውጣን እያ። መደብ ምስራዕ ማለት እዩ። ካልእ ምውጣን ዝብል ቃል ስለ ዝተዋህባ መደብ ምስራዕ፣ መደብካ ምስራዕ ማለት እዩ። እንታይ ኢኻ ክትገብር፣ ናበይ ኢኻ፣ እንታይ ኢኻ ክትሰርሕ። ድሕሪኡ እቲ ክትገብሮ ደሊኻ ዘለኻ ነገር ብዝርዝር ምስ ሓዝካዮ ኸዓ ብዝተወደበን ዝጸፈፈን ንኽኸደልካ ብግዜ ትውድቦ፣ ብገንዘብ ትውድቦ፣ ብዓቕሚ ኣብ ትሕቴኻ ዝሕግዘካ እንተልዩ ኮይኑ፣ ብውልቅኻ እንተኾይንካ ብውልቅኻ ብግዜኻን ብገንዘብካን እያ። እንድሕር ኣብ ትሕቴኻ ዝመሓደር ነገር ኣሎ ኮይኑ ኸዓ ዝተፈላለየ ዓቕሚ ከመይ ትገብረሉ፣ እዚአን ነታ ዘውጻእኻያ መደብ ብምውዳብ ክትሓልፍ ከም ዘለዋ ትገብራ ማለት እዩ። ከም ኣካል ናይ ምውዳብ እታ ኣርባዕተ ይኾነ ሓሙሽተ ይኾነ ዝበልኳ ከም ኣካል ናይ ምውዳብ ምምዳብ ኣሎ። ዝበዝሕ እዋን ዳርጋ ብምውዳብ ምስ ኣጠቓለሎም ምምዳብ ኣይብልኒ፣ ግን ንነፍሲ ወከፍ ሒዝካዮ ዘለኻ መደብ ብፍላይ ምሳኻ ዝኸዱ ሰባት እንተልዮም ኮይኖም መን እንታይ ክሰርሕ ከም ዘለዎ ከተብለሉ ከለኻ ማለት እዩ። ጥራሕ ውጥን ኣውፂእኻ ወዲብካ ዘይኮነ ከዓ ነቶም ሰባት እውን ምስ መደብካ ምምእዛኖም የድልየካ ወይ ከዓ ብጥቕልል ዝበለ ምምርሖም ከምቲ ዝድለ። ንስኻ ኣብ ርእስኻ ሓሲብካዮ ዘለኻ፣ ኣብ ርእስኻ ኣውፂእካዮ ዘለኻ ውጥን ኣብ ባይታ እውን ክትግበር ዕማም ሂብካዮ ዘለኻ በቲ ዝድለ ይኸይድ ዶ ኣሎ ኣይከይድን ወይ ካብቲ ዝድለ መኣዝን ሸተት ከይብል ንክሕግዞም ክትኣልዮምን ከተማእዝኖምን ኣለካ ማለት እዩ። እንዳ ኣለኻ እንዳ ማእዘንካን እውን ከም ካልእ ሓደ ዓቢ ዕማም ምቁጽጻርካ ትገብር ማለት እዩ። በቲ ነገራት በቲ ዝተወጠንዎ ይኸዱ ዶ ኣለዉ ኣይከዱን። ደይከዱ እንተልዮም ኣብቲ ውጥን ድዩ ሽግር ዘሎ ወይስ ዋላ ዕንቅፋት ኣሎ እዩ ኣብቶም ኣብ መስርሕ ንትግበር ዝግባኣና ኣብ ዝተፈላለዩ ነገራት ከጋጥሙ ዘለዎም ዕንቅፋት ኣለዉ ድዮም? ነዚኦም ብምልኦም እንዳረኣኻ እውን እቲ ዘውፃእኻዮ መደብ ዝወደብካዮ ንሰባት ዝዓደልካዮ ብኸመይ ይኸይድ ኣሎ ትቆፃፀሮ ማለት እዩ። ኣብ መወዳእታ ከዓ ከም ኣካል ምቁፅፃር ኮይኑ ገምጋም እውን ትገብር ማለት እዩ። ኣብ መወዳእታ ስራሕኻ ኩሉ ምስ ተሰርሐ ምስ ተሓልፈ ንብምሉኡ ዝሓለፍካዮ መስርሕ ከም ብሓድሽ ብዓይኒ ገምጋም ትሪኦ። ምኽንያቱ ዘቋርፅ ነገር ኣይኮኑን። ጥራሕ እንታይ ኢና ኢልና ገሊፅናዮም ዘለና? ምውጣን፣ ምውዳብ፣ ምምራሕ፣ ምቁፅፃር ኢልና ዘርዚርናዮም ዘለና ዳርጋ ሰርክል እዮም። ሓደ ድሕሪ ሓደ ኣይኮነን። ምኽንያቱ መደብ ተውፅእ ትኸይድ ትሰርሕ ትፀንሕ ኣብ መወዳእታ ገምጋም ጌርካ ኸዓ ትምለሳ ኢኻ ናብታ ውጥን ትምለሳ። እታ መስርሕ ተቋርፅ ነገር ኣይኮነትን ማለት እዩ። እዚኦም ሕጂ ጥራሕ ንሓደ ኣመሓዳሪ ወይ ንሓደ ኣብ ሓላፍነት ዘሎ ሰብ ዘይኮነስ ንውልቅና ንውልቀ ሰብ ኣብ መዓልታዊ ህይወትና እውን ክንገብሮን ከነተግብሮን ዘለና ጥበብ ንገብሮ ኢና ከዓ ግን ብዝተወደበ ክንገልፆ ቁሩብ ምናልባት የሸግር ይኸውን ነቲ ተራ ሰብ። ኣቐድም ኣቢልና ከም ዝጠቐስካዮ ኣብ መእተዊና እውን ገዛእ ርእሱ ዘይመርሐ ሰብ ንኻልኦት እውን ክመርሕ ኣይክእልን እዩ ዝብል ድጉምን ዝውቱርን እዩ። ቅድም ዓቕምኻ ኢኻ ተማዕብል፣ ብድሕሪኡ ከዓ ንኻልኦት ከተማዕብል ትኽእል ወይ እውን ከተሕይል ትኽእል። ብቑዕ መሪሕነት ከዓ ካብ ከምኡ እዩ ዝጥረ ዝብል እዩ። እሞ እስከ ምስ ታሪኻዊ ድሕረ ባይታ ናይ ዝተፈላለዩ ዓለማት ገዲፍና ኣብ ናትና እስከ ንምፃእ። ኣብ ተመክሮ ናይ ዝሓለፈ ሕብረተሰብ ኤርትራ ብፍላይ ከኣ ኣብ ሰውራ ኤርትራ ዝተራእየ ብቕዓት ናይ መሪሕነት እንታይ እዩ እቲ ምስጢራቱ ነይሩ? ሕጂ ኣብኣ መጀመርታ ክምልኣልካ ንእሽተይ እታ ነብሱ ምኽንያቱ እንታይ ኣሎ እቲ ጌጋ ርድኢት እንታይ እዩ ዘሎ? ምምራሕ ወይ ምምሕዳር ከምዚ ኣብ ሓደ ፖለቲካዊ ስልጣን ወይ ኣብ ሓደ ትካል ቁጠባዊ ትካል ክኸውን ይኽእል እዩ ወይ ናይ ማሕበር ትካል ክኸውን ይኽእል እዩ ዝተዋሃበካ ፅፍሒ ተተግብረሉ ጥበብ ጌርካ እዩ ዝውሰድ። ግን ምምራሕ ብቐንዱ ንነብስኻ እዩ። ነብስኻ ኢኻ። ምኽንያቱ ነብስኻ ክትመርሕ እንተዘይክኢልካ ካልእ ክትመርሕ ኣይትኽእልን ኢኻ። ብቐንዱ እውን ምምራሕ ክንብል ከለና ከምዚ ምእዛዝ ወይ እውን መምርሒ ምሃብ ማለት ኣይኮነን። ሰባት ልክዕ ከምታ ንውሒጅ መልሓስ ትመርሖ፣ ሰባት ከዓ ዝመርሖም ይደልዩ። ዋላ ነዛ ነብስኻ እውን ዝመርሓ ትደሊ። ስለዚ እንድሕር ብቑዕ መራሒ ደይኮንካ፣ ነብስኻ ክትመርሕ ዘይክኢልካ፣ ንኻልእ ሰብ ክትመርሕ ኣይትኽእልን ኢኻ። ከም ጥበብ ኣዝዩ ኣገዳስን ዘድልን እዩ። እሱ ስለ ዝኾነ እዩ ናብታ ናይ ሰውራ ኤርትራ እንተተመሊስና፣ ዋላ ኣብቲ ያታና ኣብቲ ባህላና እውን ንሕና ሓላፊ፣ ሓለቓ ወዘተ ዝብል ኣባህላ የለን። እንታይ እዩ፣ መራሒ ካብ ታሕቲ ትሒዝና መራሒ መስርዕ፣ መራሒ ጋንታ ወዘተ እንዳበልና ኢና ንኸይድ። ሕጂ ተራ ናይዞም መራሕቲ፣ ተራ ናይ ብምሉእ እቲ ሓፋሽ ህዝብን ናይ ተጋዳላይን እኳ ኣብ ቦትኡ እንተሃለወ፣ ተራ ናይቲ መሪሕነት ግን ብዝለዓለ እዩ ነይሩ። ምኽንያቱ እቲ መራሒ ንነብሱ ብቑዕ ክትከውን ከም ዘለዋ ለይትን መዓልትን ዝሰርሕ፣ ብተገዳስነት ይሕዞ ንኹሉ ነገር፣ ዕቱብ እዩ፣ ተበግሶ ኣለዎ፣ ንኹሎም ኣብ ትሕቲኡ ዘለዉ ብሓልዮት ይጥምት፣ ይሕብሕቦም። ስለዚ ኩሉ ግዜ ከም ወላዲኦም መራሒኦም ኮይኑ ይኸይድ ስለ ዝነበረ፣ እቲ ሰውራ ኣብቲ ዝድለን ኣብቲ ዝግብኦን ዓወት ክበጽሕ ክኢሉ ማለት እዩ። ስለዚ መሪሕነት ኣብ ታሪኽና፣ ኣብቲ ሕብረተሰብና፣ ብፍላይ ካብኡ ናብኡ ኣብ እዋን ብረታዊ ቃልስና ብላዕሊ ብዝለዓለ ዘስራሕን ዘዐወተን ሓደ ጥበብ እዩ ማለት እዩ። ንዓናስ ሓድሽ ነገር ኣይኮነን። ጥራሕ ኣብ ጽሑፍ ሰፊሩ ይመጽእ ስለ ዘሎ፣ ከም ናይ ትምህርቲ ኣካዳሚ ኮይኑ ይመጽእ ስለ ዘሎ ዘይኮይኑስ፣ ኣብ ባይታ እቲ ሕብረተሰብ ኤርትራ ብምሉኡ ሰሪሕሉ ካብ ናብኡ ኸዓ፣ ብፍላይ እቲ ሰውራ ኤርትራ ብዓቢ ኣብ መዓላ ዘውዓሎ ዓውዲ ወይ ሞያ እዩ ማለት እዩ። ሓደ ካብቲ ንብጻይነት ኣብ ዝለዓለ ደረጃ ዘብጽሖ እዚ ኣርኣያ ምዃን እዩ። ኣርኣያ ምዃን ከኣ ቅድሚት ምስራሕ፣ ምፍቃር፣ ምፍቓር፣ ድሕሪኡ ድማ ምክብባር። እዚ ከምዚ ዝኣመሰለ ከኣ እዩ ፈጢርዎ እዩ ዝበሃል እሞ፣ እዛ መጽሓፍካ መዘከርታ ነቶም ኣብ ኲናት እዚ ዳግማይ ወራር ዝተሰውኡ፣ ብሓፈሻ ከኣ ኣብዚ ቀርኒ ኣፍሪቃ መዝሙር ሰላም ዘሚሮም ነዚ ከባቢ ርግኣትን ሰላምን ንኽፈጥሩ ዝሓለፉ ሰማእታት ኢልካ ኢኻ ወፊኻያ ዘለኻ እሞ፣ እስከ ስለምንታይ፣ እንታይ ምትእስሳር ኮን ትህልዋ ትኸውን? ሕጂ ብዓቢኡ ማስ ምህላውና፣ ኣነ ንስኻን ኣብዚኣ ኮፍ ኢልና ምህላውናስ፣ እታ ሃገር ስለ ዘላ ኢና። እታ ሃገር ንክትህሉ ኸዓ ካብ ኣርባዓታት ጀሚሩ ዝተኸፍለ ማእለያ ዘይብሉ መስዋእቲ ኣሎ። ነዊሕ ከርተት ኢሉ ዝሓለፈ መድረኽ ኢና ኣብዚ በፂሕናዮ ዘለና። ስለዚ ኣብዚ ኩሉ መስርሕ እዚ ነዚ ክውን ንምግባር ህይወቶም ከይበቐቑ ንሕና ክጥዕመና ወይ እቲ ዘሎ ወለዶ ንክጥዕሞ ዝሓለፉ ሰማእታት ከም መዘከርታ ክትኮን፣ ብዓቢኡ ከዓ ኤርትራ ዘሕለፈቶ ኣብ ዝሓለፈ ኣደራዕ ተሰኪሙ ዝኸደ እዚ ኩሉ ህዝብን እቲ መስዋእቲ ክኸፍል ዝፀንሐ መንእሰይን ድሮ ኤርትራ ንሳ እቲ ሒዛቶ ዘላ መትከል ቅኑዕ ምዃኑ ዝተራእየሉ ኣብነት ናይ ሰላም ኮይና ኣብ ዝኾነትሉ፣ ብፍላይ ምስ ኢትዮጵያን ኤርትራን ኣብ ዝተገብረ እቲ ምውዳእ ናይቲ ግጭት ብሰላማዊ መገዲ ነዚ ዘጉልሐ፣ ነዚ ኩሉ እዚ በጃ ኮይኖም ዝሓለፉ እቶም ሰማእታት ስለ ዝኾኑ፣ ምብቃዕ ብዙሕ ትበቕዖም ኣይኮነትን፣ ግን ንዕኦም እንተተወፈየት ዝበለጸ እዩ። እሳ እያ እታ ምትእስሳራት፣ እሳ እያ ብሓፈሻ ምህላውና ብምሉእ ናብዚ ሕጂ ረጊጽና ንኸደሉ ዘለና ሃገር ምህላውናስ እቶም ስውኣትና ምዃኖም ንምግላጽ እያ። ጽቡቕ። ሚካኤል፣ ሓደ ካብቶም ዓቕሞም ዘማዕበሉ ሰባት ኢኻ። ብግዜ ቁልዕነትካ ናብ ሜዳ ኸድካ፣ ብድሕሪኡ እውን ኣካዳሚያዊ ትምህርትኻ ማዕቢልካስ፣ ሕጂ ኣብ ዝለዓለ ደረጃ ናይ ምምሕዳር እውን ትምህር ኣለኻ። እስከ ገዛእ ርእስኻ ንምምዕባል ተካይዶ ዝነበርካ ጻዕርታት እንታይ ይመስል ነይሩ? ካብቲ ናትካ ተመክሮኸ ዝኾነ ሰብ እንታይ ክመሃር ይኽእል? እዋእ፣ ዳርጋ ፍሉይ ነገር ኣይገበርኩን። ኩሉ ዝገብሮ እንድዩ፣ ግን ናጽነት እትው ምስ በልናስ ኩሉ ተጋዳላይ ዳርጋ ክመሃር ሓርኮትኮት ይብል ነይሩ እዩ። ናተይ እውን ኣካል ናቱ እዩ። ሕጂ ኣብ ባርካ ኣብ ዝነበርናሉ እዋን ዋላ ሓንቲ ካልእ ስራሕ እውን የብልካን። እቲ ትሰርሖ እቲ ብጀካ እቲ ሓለዋ ነቲ ከባብን ገለን ካልእ ስራሕ ስለ ዘየለ ዝተፈላለየ መጽሓፍቲ የንብብ ነይረ። ዝተፈላለየ ናይ ሳመር ኮርስ፣ ኮርሳት ሓጸርቲ ሓጸርቲ ነናይ 2 ወርሒ እውን ይወሃብ ነይሩ። ሕጂ ኣብአን ንዕአን መዳለዊ ዝኾነኒ ግን ዳርጋ ዓመት ሙሉእ ሓንቲ ፋኑስ ነይራ። ኣነ እኳ ብዙሕ ይርስዓ እየ፣ ግን ኩሉ ግዜ ጨርቁለይ ፋኑስን ሓንቲ ንእሽተይ ሳንዱቕን ሒዘ እየ ዝንቀሳቐስ ነይረ። ንዐን ሒዘ ኩሉ ግዜ ሰብ ክፃወት ከሎ ኣነ ኣትሊስት ንእሽተይ ነገር የንብብ። ብኣ እንዳገበርኩ ዳርጋ ማስ ብሓገዝ ናይ ዝተፈላለዩስ ኣብ ብዙሕ ክላስ ከይኣተኹ ባዕለይ ዳርጋ እቲ ክላሳት ክውድኦ ክኢለ። ብኸምዚ እንዳበልና ኣብ 1994 እታ 11 ዝበሃል ተበፂሑ። ንሽዑ እውን ዓመት ሙሉእ ዳርጋ ተዳልየ ኣብ 94 95 እየ ነጥቢ ምፅአ ነይረ ንኣስመራ ዩኒቨርሲቲ። ኣጋጣሚ ዘለኹ ዕማም ምስቲ ስታይ ክሰማማዕ ስለ ዘይከኣለ ክሳብ 2002 ግን ምንባብ ከየቋረፅኩ ኣብ 2001 2002 ከዓ ኣስመራ ዩኒቨርሲቲ ኣትየ ማለት እዩ። ካብኣ ተማሂርና። ሕጂ ተማሂርካ ጥራሕ ትርጉም ኣይምሃለዎን ነይሩ፣ ግን ኣሃዱ ኣብ ዝተፈላለየ ቤት ትምህርትታት ብፍላይ ከዓ ኣብ ጁፋ ክንምህር ዕድል ስለ ዝሃበና ንዕኡ ክትዳሎ ንዕኡ ክትምህርን ክትመሃርን በበይኑ እዩ። ንመሕለፊ ዝኸውን ፍልጠት ገለ ክትወስድ ፀገም የብልካን፣ ግን ናብ ካልኦት ሰባት ከተሕልፎ ከቢድ ፃዕሪ ስለ ዘድሊ ኣብኡ እውን ንኽነንብብ ዓቢ ነገር ሓጊዙ ማለት እዩ። ኣብዚ መስርሕ እዚ ከዓ እቲ ናብዚ መፅሓፍ እዚ ክውለድ ክኢሉ ማለት እዩ። ሕራይ፣ ኣበጋግሳ ናይዛ መፅሓፍ እስከ ከም ዕላል ከነምፃ። እዛ መፅሓፍ እዚኣ ከመይ ኢላ እያ ተበጊሳ? ብኸመይ እያ ኸ ናብ መወዳእታ መልክዕ ሒዛ? ኣብ 2007 ምስ ኣሚነ ዝበሃል ኣብ መምህር ነይሩ ዓርከይ ኣብ ጁፋ ብሓንሳብ ናብ ኣሃዱና ንዓሰብ ምስ ከድና ሕጂ ኣብኡ ብዙሕ ፍሉይ ዝሓዝናዮ ስራሕ ስለ ዘይነበረ ኣብ ስልጠና ናይቶም ዝተፈላለዩ ካብ ሓይሊ ንታሕቲ ዝነበሩ ንነጥፍ ነይርና። ብምክልኻል ዝተዳለወ ገለ ንኣሽቱ ንኣሽቱ ማንዋላት ነይሩ። ካብ ዝተፈላለየ ብማሕበር መንእሰያት ዝርከቡ ንዑ እንዳዋሃድና ንምህር ንምህር ነይርና። ሕጂ ኣብ 2009 ግን እዚኣ ኣብ ዲጂታል ብሶፍት ኮፒ ዝተዋህበትና ካብ ሃማመተኤ ኣብኡ ምስ ረኸብኳ ይሪኣ ደጋጊመ ኣንቢበያ። ሕጂ ካብቲ ቅንጥብጣብ በትን በትን ነምፅኦ ዝነበርና ባዕልና ዝተወደበት ብስነ ፍልጠታዊ ኣገባብ ዝተሰርሐት ፅሕፍቲ ስለ ዝረኸብኩ ሕጂ ነቶም ካብ ኣውፅኤ ንኣዘዝቲ ሓይልን ጋንታ መስርዕ ዘለዎ ንክምህረላ ኢለ እየ ኣዳልያ ነይረ። ደሓር ካብ ግዜ ናብ ግዜ እንዳዓበየት ምስ ከደት እንዳወሰኽኩላ እንዳወሰኽኩላ ዳርጋ ሙሉእ ማንዋል ኮይኑ ሙሉእ ሙሉእ ኣክንዲ ብኸፊል ዝነበረት ሙሉእ እታ ናይ ዶክተር ተስፋ ጊዮርጊስ ሙሉኣ ትርጎም ከም ዘለዋ ኮይኑ ክሳብ እዚ በጠሎ ዝበፅሕ ስልጠናታት እውን ሂብና ኣለና። ደሓር ኣብ ከምዚ ኩነታት ከለና ድሕሪ ነዊሕ ዓመታት ማለት እዩ ኣብ 2018 እዚ ምዕራብ ዘዳለዎ ስልጠና ስለ ዝነበረ ኣብኡ ንዓ ሒዘ ክሳተፍ ከም ዘለኒ ኮይኑ እታ ስራሕ ምስ ረኣይዋ ብድፍኢት ናይቶም ኣዘዝቲ ትሕተም ኣለዋ፣ እዚኣ ተሓቲማ ክትወሃብ ኣለዋ ስለ ዝተባህለት ብኸምዚ እያ ናብ ሕትመት በፂሓ። ቅድሚኡ ግን ከመይ ከም ዝሕተም ሓደ ንገንዘብ ዋላ ንሱ ኣየበልኩን እምበር እቲ ዲዛይን ናታ ኩሉ እቲ መፅሓፍ ምዃናስ ኦረዲ ተወዲኣ ኣብ ኢደይ ነይራ እያ ማለት እዩ። ክሳብ ገበራ ጀሚሩ ክሳብ እቲ ሙሉእ ትሕዝቶኣ። ስለዚ ካብ ኮርመናዕ መፂኣ ኣብ ውሽጢ 14 መዓልቲ ተሓቲማ እያ ተመሊሳ ናብ ኮርመናዕ ማለት እዩ። ፅቡቕ። ኣብዚ እውን ኣመስጊንካዮ ኣለኻ ጀነራል ተኽለ። ካብቶም ነዛ መፅሓፍ ንኽትሕተም ዝደረኹኻ እዮም። ካልኦት እውን ብዙሓት ሰባት ኣመስጊንካ ኣለኻ። ኣብ ክፍለ ሰራዊትኩም ዝነበሩ እውን በዓል ወዲ ገሬ ኣመስጊንካዮም ኣለኻ። ብዝኾነ ኣብዚ መፅሓፍ እዚ ሓደ ብርሃን ኣርኢኻ ኣለኻ። ምኽንያቱ ነታ ቅድሚኣ ዝነበረት መፅሓፍካ እውን ንኸተዳሉ፣ ነዛ ድሕሪኣ ዘሕተምካያ ምስጢር ጸለውቲ ሰባት ትብል እውን ንኸተዳሉሲ ሓጊዛትካ እያ። እስከ ተመክሮ ናይ መፅሓፍን ናይ ምንባብን ብዓብዩ ድማ ጉዕዞ ናይ መፅሓፍትን ሃልክታቱን ከመይ ኢኻ ትዝክሮ? ዋ፣ ቅድሚኡ ግን ተኣዘዝቲ ብጥቕልል ክትኮነለይ እንድየ ደልየ። እዋ። ሕጂ ናይ ተኽለ ተራ ኣብዚ ገሊፅካ እውን ኣመስጊንካ ዝውዳእ ነገር ኣይኮነን። ምኽንያቱ ሓደ ካብ ምውዳብ ናይቲ መደብ ትምህርቲ፣ ካልኣይ ብደቂቕ ኣንቢቡ ሪኡ ነታ መፅሓፍ ተገዲስ እያ እዚኣ ክትከውን ኣለዋ ኢሉ ብምሉእ እቲ መበገሲ ወፃኢታት ማለት ዋላ ብገንዘብ ምልቃሕ ይኹን ዋላ ኣብቲ ኮለል ምባል ኣብቲ ንሕትመታ ዝምልከት ተርኡ ዓብዪ ነይሩ። ብድሕሪኣ እውን እዚኣ ምስ ረኣየ እዛ ንሪኣ ዘለና እዛ ምስጢር ጸለውቲ ሰባት ትብል ከም ዕዮ ባዕሉ ዘምፅኦ እዩ። እቲኣ ናይ ዶክተር ተስፋ ጊዮርጊስ እያ፣ እዚኣ ግን ካብ ደገ ዘምፅኣ ባዕሉ ናይ 2014 ናይ ሕጂ እዋን ናይ ምሕደራ እዚ ሕጂ ሳይንስ በፂሕዎ ዘሎ እዩ። እዚኣ ኸዓ ትርጉም ኣለካ ኢሉ ሂብኒ፣ ተርጒመ ነዛ እውን ታሽሙ ቢላ። ሕጅስ እቲ ናቱ ድርኺት ኣብዘን መጽሓፍቲ ጥራሕ ዘይኮነስ ኣባይ እውን ነቲ ንኸንብብን ተገዲሰ ብሕጂ ሒዘዮም ዘለኹ መስርሕ ንኽሰርሕ ዓቢ ስለ ዝኾነ እታ ምስጋኑስ ቁሩብ ሸፈፍ ከይትብል ኢለ። ሕራይ። ካልእ ኣብቲ ናይ መጽሓፍ ግን ቅድሚኤን ኣብ ጁፋ ኣብ ንምህረሉ ኣብ ዝነበርኩ ኮምፒውተር ክምህር ብእዚ ተዋሂብኒ ነይሩ። ኣፕሊኬሽን ማለት እዞም ኦፊስ፣ ሕጂ ኦፊስ ይምህረን ነይረ ደቂ ኣንስትዮ። ንሱ ጥራሕ ዘይኮነስ ብዛዕባ ንኤዲቲንግ ዝምልከት ብፍላይ ምስ ፎቶሾፕ እተኣሰር ገለ ነገር ከዳሉ ዝኽእል እንተኾይነ ኢለ ባዕለይ ኣንቢበ ኣንቢበ እታ መፅሓፍቲ ማንዋላት ረኺበ ነይረ። ሕጂ ንዐን ነናእሽቱ ናብ ትግርኛ ተርጒመ ኣብኣ ንዐአን የጀምረን ማለት እዩ። ብዙሕ መባእታ ነገር እዩ፣ ዋላ ሓንቲ ነገር የብሉን፣ ግን ብውሕዱ መበገሲ ክትኮነኒ ትኽእል ንዓይ። ንዐአን ከም ሓንቲ ኮርስ ኣውፅኤ ድሕሪኡ ደጋጊመ ኣንቢበ ንዓኣ ዋላ ሓንቲ ካልእ ነገር ኣይገብረላን እየ። ጥራሕ እተን ብእንግሊሽ ዘለዋ ኣብ እግረን ትግርኛ ክገብረለን ከም ዘለኒ ገይረ። ሕጂ ከም ዝብለካ ብዙሕ ኣፍልጦ ስለ ዘይነበረኒ ናይ መፅሓፍ ቀሊል እዩ ዝመስለኒ ነይሩ። ሒዘያ ሰባት ዝሕግዙኒ ስለ ዝረኸብኩ ክትሕተም ገለ ኢለ ሒዘያ ከይደ። ሽዑ እውን ዋላ እታ ገበር ባዕለይ እየ ሰሪሐያ ነይረ። ነታ ተኣሽማ እታ ገበር ናይታ መፅሓፍ ሒዘያ ምስ ከድኩ ቤት ማሕተም ኣትላስ ብዝሓቆ ክነግረካ ኣይክእልን እየ። ምክንያቱ ሳይዝ ኣለዎ፣ ሳይዝ ከም ዘሎ ይፈልጥ እየ ኣነ። ብA4 ሳይዝ ኣዳልየ ተኣሽሙ ሒዘ መፅኤ ኮፍ ኢልና ኣብታ ኣብ ፀፀራት ኣሎ ናቶም ቤት ማሕተም ኣብኣ ኮፍ ኢለን ኣረዲአና ከምዚኣ ገይረን ባዕለን ሰሪሐን ኣነ ታስታይ ነታ ገበር ኣብ ፎቶሾፕ ከምታ ዘላታ ኣምፅኣልና ኢሎም ንምፅኤሎም ንዓ ኣተዓራርየን። ሕጂ ካብታ ንምሕታም ዝሰርሕዋ ንዓይ ዝምሃሩኒ ይዓቢ ነይሩ ብኣ። ድሕሪኣ ንሳ ርእየ እዛ ትቕፅል ግን እተን ንኣሽቱ ንኣሽቱ ዝተርፋኒ ዝነበራ እውን ኣንቢበ ማለት ባዕለይ ኣዳልያ እሳ እታ ገበራ ዋላ እቲ ሌይኣውት ናይ ውሽጣ ጥራሕ ሒዘሎም ከይደ ንምሕታም እያ። ሕጂ ኣብ ካልእ ብዙሕ ዕላል ሰሚዐ ማልያ ዘይብል ገልጠምጠም እዩ፣ ገለ እዚኣ ስርሓለይ ክትብል ገለ ክትብል ብምሉእ እቲ ሳይ ኣህላኺ እዩ። ንዓይ ግን ኣጋጣሚ ምስታ ቦታ ኮምፒውተር እውን ስለ ዘላትኒ ሰሪሐ ወዲኤ ስለ ዘምፅኣሎም ብዙሕ ማስቲ ናብ ካልእ ዘጋጥም ሃለኽለኽ ገለ ሰብ ብዙሕ ኣየጋጠመንን ኣብዘን ዳሕሮት ክልቲአን ብፍላይ። ጽቡቕ። እስከ ምስጢር ጸለውቲ እዛ ካልኣይቲ መጽሓፍካ እያ። ትሕዝቶ ናይዛ መጽሓፍካ ኣብ ምንታይ ዝተመርኮሰ እዩ? እንታይ እዩ ኸ እቶም ጸለውቲ ንብሎም ሰባት ከ እንታይ እዮም ሰሪሖም? ሕጂ ቅድሚኣ ግን ኣብታ መጽሓፍ መታን ክትሕግዘና ነዚኣ ምምራሕን ምምሕዳርን ዝብል፣ ሕጂ ኣብቲ ምምራሕ ብዓቢኡ፣ እቲ ምምሕዳር ብዓቢኡ ዓቢ ኣርእስቲ፣ እቲ ማናጅመንት ዝበሃል ኣካል ናቱ እዩ ምምራሕ። እንተኾነ ግን ክልቲኦም ዝፈላለዩሉ ነገር ኣሎ። ንሓደ ሰብ ኣብ ሓንቲ ቦታ ኮፍ ኣቢልካ ማናጀር ወይ ኣመሓዳሪ ክትገብሮ ዋላ ሓንቲ ጸገም ዝበሃል የብሉን። መራሒ ምዃንን ዘይምዃንን ግን ባዕሉ እዩ ዝወስዳ። እቲ ሰብ ባዕሉ እዩ። ኣብ ኢዱ እያ ዘላ። ኮፍ ኣቢልካዮ ዘለኻ ኣብ ገበር መጽሓፍካ እውን ኣላ። እወ፣ እቲ ሰብ ኣብኣ ኮፍ ኣቢልካዮ ዘለኻ ባዕሉ እዩ ዝወስዳ። ምኽንያቱ እቲ ማናጀር ምዃን ወይ ሓላፊ ምዃን ኣብኣ ትካል ክበካ ከሎ ብኻልእ ኣዘራርባ መራሒ ምዃንካን ዘይምዃንካን እቲ ህዝቢ ወይ እቲ ኣብ ትሕቴኻ ዘሎ እዩ ዝሕዘካ። ስለዚ ንሰን ንክትገብር ትጥቀመሎም ናይ ምጽላው ጥበባት ኣብኡ እውን ተጠቒሶም ኣለዉ። ጸላዊ ክትከውን ኣለካ። ነቶም ሰባት ንሶም ዘይረኣይዎ ርኢኻ ትሕግዞም ክትከውን ኣለካ ወዘተ ዝብሉ ኣብኡ ተጠቒሶም ዘለዉ። ዝርዝር ኣለዉ። ኣብኡ ተጠቒሶም ዘለዉ ሕጂ ዝርዝር ነጥቢ እዚኣ እዮም መፂኦም ዘለዉ። ክልቲአን ንኡስ ክፋል ናታ እያ ነዚኣ። ስለዚ ኣብ 50 ጥበባት ሕጂ ብዛዕባቶም ሰባት ዘይኮነ እቶም ሰባት ዝጥቀምሉ ኣገባብ። ስለምንታይ እዮም እቶም ሰባት ጸለውቲ ኮይኖም፣ እንታይ እንታይ ስለ ዝተጠቕሙ ዝብሉ እዮም። ንኣብነት ኣብታ ቀዳመይቲ እንታይ ትብል ኣላ፣ ዋላ ምስ ናትና እውን ትተሓዝ ክትመፅእ፣ ነገራት ቀለልቲ ክኾኑ ከም ዘለዎም ግበሮም። እቲ ቀደም መዋእል ምትሕልላኽ እዩ። ንስኻ ኣብ መድረኽ ወፂእኻ ከበድቲ ቃላትን ከበድቲ ሓረጋትን እንተዘይተዛሪብካ ምሁር ዘይምሰለሉ ዝነበረ እዋን ነይሩ። ሕጂ ብግምጣሉ ብጣዕሚ ፎኪስ ንሶም ክፈልጦ ዝኽእሉ ኣቀራርባ ግበር ትብል ኣላ። ሕጂ ሓደ እዚ እዩ። ንኣብነት ኣባና ናትና እውን እግረ መገድና ካብ ክንዲ ናይ ካልእ ንኸይድ፣ ጀነራል ገረዝጊሄር ዓንደማርያም ውጩ ሓደ ካብቶም ጸለውቲ ሰባት ናይዚ ሃገር እዩ። ሕጂ ካብተን ቴክኒክ ተቐዳመይቲ ኣብ ስርሒት ናደው ኣብ ምብጋስ ዝተጠቐመላ ቃል ነይራ። ሕጂ ነቲ ዝተኣከበ ተጋዳላይ ሕጂ ንኸዶ ዘለና ናብ ሓመድ ድበ ናደው ኢና ንኸይድ ዘለና። ሓመድ ድበ ናደው ብጥቕሉል ብኻልእ ክግለጽ ይከኣል ነይሩ። ክንሕምሽሾ ኢና፣ ከምዚ ክንገብር ኢና ወዘተ ክበሃል ይከኣል ነይሩ። ግን ብቐሊሉ ሓመድ ድበ ናደው እዚኣ ሕጂ ተዘካሪትን ዋላ ሓንቲ ንመዋእል ዘይትርሳዕ ኮይና። ስለዚ ከምኡ ግበሮም ዝብል ኣብ ዝተፈላለየ ነናተን ኣለዎ። እንተ ኣሽሙ 50 ዝኾና እየን። ብቐንዱ ኣብ ኣርባዕተ መድረኽ እዩ መሪጹ ጸልይወን ዘሎ። ሓደ እንታይ ትፈልጥ ብሓሳብ ጽሎ እዩ ዝብለና ኣብቲ ቀዳማይ። ትፈልጦም ነገራት እንታይ ኢኻ ትፈልጥ? ስለዚ ጸላዊ ክትከውን ትፈልጦ ነገር ክህልወካ ኣለዎ ማለት እዩ። ዘይትፈልጥ እንተ ደኣ ኮንካ፣ ነብስኻ እንተ ዘይማዕቢልካ፣ ከምታ ዝበልናዮ ቀዲምና፣ ክትመርሕ፣ ንኻልኦት ክትመርሕ እንተኾይንካስ ነብስኻ ክትመርሕ ኣለካ ዝበልናዮ፣ ወይ ነብስኻ እውን ክትፈልጥ ኣለካ ዝበልናዮ፣ ልክዕ ኣብዚኣ ኸኣ እንታይ ትፈልጥ ብሓሳብ ጽሉያ ትብል እታ ቀዳመይቲ። እታ ካልኣይቲ እንታይ ትገብር ብተግባር ጽሎ። እታ ሳልሰይቲ ኸኣ መን ትፈልጥ ብኢንተራክሽን ወይ ከዓ ብተገባብሮ ጽሎ። መን ኢኻ ትፈልጥ? መን ምዃንካ ክፈልጠካስ ምስ መን ከም ትኸይድ ንገለ ንገለ ዝበሃል ነገር ኣሎ። ኣብ መወዳእታ ኸኣ ሓንቲ ክሪኣ፣ ሶሪ። መን ኢኻ? ፐርሶናሊቲ ናትካ መን ኢኻ? ብመገዲ ውልቃዊ እንታይ ሽምካ፣ እቶም ብቕዓታትካ ዝብሉ። ሕጂ ጥቕልል ኣቢልናስ ንኡስ ክፋል ናታ እያ። ንሳ ከይሓዝና፣ ንሳ እንተሒዝና፣ ንሳ እንተልያትና ምሳና፣ ናብዚኣ ተመሊስና እተን ደድልያ እንታይ ይኸውን ደልየ? ብቑዕ መራሒ ድየ ክኸውን ደልየ ዘለኹ? ኣብኡ ንእሽተይ ጠቒሱ ኣሎ። ሕጂ ኣብዚ ግን ብዝርዝር ምስ ኣብነታቱ ገሊፅዎ ኣሎ ማለት እዩ። ፅቡቕ። ካልእ ብቑዕ ምዃን ዝብል እውን ኣሎ። ንኣብነት ኣብዚ መወዳእታ ብቑዕ ንክትከውንሲ ሓደ ምስ ገዛእ ርእስኻ ትኣትዎ መብጽዓ ናይ ዕላማ ኣሎ። እወ፣ እቶም ብቕዓታት፣ ሓፈሻዊ እቶም ብቕዓታት ክትፈልጦም ክትክእል ኣለካ። እቶም ብቕዓታት መጀመርታ ብቕዓት ዝተዋህለለ ነገር እዩ፣ ዝተተሓዘ ሒዝካዮ። ማስ ሎም መዓልቲ ብግስ ኢልካ ብቑዕ ክኸውን እየ ትብሎ ነገር ዘይኮነስ ኣብ መስርሕ ተማዕብሎ እዩ። ካብኦም እታ ብቐዳምነት ኣብኡ ጠቒስዋ ዘሎ እታ ዝዓበየት ሓበራዊ ንሓባር ዝዓለመ ወይ ከዓ ሓበራዊ መንፈስ ንምምዕባል ምስ ነብስኻ መብጽዓ ክትኣቱ ኣለካ። ኣብ ሓባር ዘይትኣምን፣ ሓበራዊ ረብሓ ዘይትኣምን፣ ሓበራዊ ዕዮ ዘይትኣምን፣ ሓበራዊ ነገር ዘይትኣምን እንተ ደኣ ኮንካ ብቑዕ መራሒ ክትከውን ኣይትኽእልን ኢኻ። ዋላ ነዛ ነብስኻ ንባዕላ ማለት እዩ። ምኽንያቱ ምስ ሰባት ከመይ ጌርካ ተሳኒኻ፣ ምስ ሰባት ከመይ ጌርካ ተዋሂድካ ትኸይድ፣ ብዓቢኡ እውን ጻዕሪ ናይቶም ዝተፈላለዩ ሰባት ከመይ ጌርካ ኣዋሂድካ ኣብ መዓላ ተውዕሎ ስለ ዝኾነ ማለት እዩ። ካልእ ብቕዓት እውን ሞያዊ ብቕዓት እውን ኣሎ። ብውሕዱ ኣብቲ ዘለኻዮ ሞያ ዓቕሚ ዘለካ ሰብ ክትከውን ኣለካ። ብቕዓት ዘለካ፣ ብባህሪኦም ሰባት ክስዕቡኻ እንተ ደኣ ኮይኖም ዝሕግዞም እዮም ዝፈትዉ። ምኽንያቱ ንምንታይ ኢኻ፣ ንምንታይ እዩ ደድሕሪኻ ክስዕቡ? መራሒ ክትከውን ሰዓብቲ ወይ ተኸተልቲ ክህልዉኻ ኣለዎም። እንታይ ክትገብረሎም? ገለ ግድላት ክትፈትሓሎም። ገለ ግድላት ትፈትሕ እንተ ደኣ ኮንካ ኣብቲ ሞያዊ ብቕዓትካን ዓቕምን እውን ዝለዓለ ሰብ ክትከውን ኣለካ ማለት እዩ። ጽቡቕ። ካልእ ምናልባት ኣብዚ ከም ሕቶ ክቐርብ ዝኽእል ኣገባብ ኣናብባ ናይዚ መጽሓፍ ከመይ ክኸውን ይኽእል? ከመይ ኢልካ ትጽበዮ? ንኣብነት ኣብዚ ዝተፈላለየ ክልሰ ሓሳብ ኣሎ። ብኸመይ ከንብቦ ኣለዎ? ብኸመይ ከ ክሰርጾ ምእንቲ እንታይ ክግበር ኣለዎ? እዚ መጽሓፍ ከም መጽሓፍ ኣይኮነን ክንበብ ዘለዎ። ሕጂ ኣብ ሓንቲ ስም ምጥቃስ የድሊ ዶ ኣይድልን፣ ኣብ ሓንቲ ኦፊስ ከይደ ነይረ። እታ መጽሓፍ ኣቐዲመ ከም ህያብ ሂበ ነይረስ ብገለ ስራሕ ክንረሃብ ኢልና ከይድና። ሕጂ ልክዕ ኣብዚኣተን ካብተን ኣብኣ ዘለዋ ንእሽተይ ኣውፂኡ ነተን ንስራሕ ዘድልዮ ነገራት ኮፍ ኣቢሉ ብኣ እዚኣን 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 ንገብር ብከምዚኣ እዩ ዝኸይድ ዘለኹ። ሕጂ እንታይ እየ ክብል ደልየ? ሒዝካ ልበወለድ ኣይኮነን፣ ሒዝካ ከተብሎ ኣይኮንካን፣ ግን ኣጠቓቕማ ግዜ ዲኻ ደሊኻ ምስ ግዜ ዝተኣሰሩ ቴክኒካት ክትርኢ ክትክእል ኣለካ። ግጭት ኣፈታትሓ ግጭት ዲኻ ደሊኻ ዘለኻ ንዕኡ ዝምልከት እውን ገለ ክትርኢ ኣለካ። ሕጂ ከም ምንባባ ሕልፍ ምባላ ኣገዳሲ እዩ፣ ግን ክትነብራ እንተዘይክኢልካ፣ ኣብ ግብሪ ክትሰርሓላ እንተዘይክኢልካ ዳርጋ ትርጉም ዘለዎ ነገር ካብ ካልእ ፍልይቲ ኣይኮነትን። ዶክተር ተስፋ ገርጊስ ካብ ካልእ ፍልይ ዝበለት ገይርዋ ዘሎ እታ መጽሓፍ እቲ ግብራዊ ዝኾነ እዩ። ካብ ክልሰ ሓሳብ ወፃእስ ኣብቲ ግብራዊ ዝኾነ እንታይ ክንገብር ንኽእል ኣብኡ ፀቒጡ እዩ ገይርዋ። ምናልባት ኣብቲ ምትርጓም ገለ ነገር ተዘየማዛቢለሉ እቲ ፕሮፌሰር እታ መፅሓፍ ብጣዕሚ ብቕዕቲ ገይሩ እዩ ሰሪሕዋ ማለት እዩ። ፅቡቕ። ከመይ ነይሩ ንሕትመት ዝፈቐደልካ ምኽንያት? ከመይ ከ ተቐቢልዎ? ትርዳእት። ነዛ ምስ ተርጎምካያሲ ንመፅሓፍ ዶክተር ተስፋ ገርጊስ ዶ? ኦኬ። እወ፣ ናይ ዶክተር ተስፋ ገርጊስ መጀመርታ እታ ስም ኣብኣ ዝነበረት ናይ ትግርኛ ስም ስለ ዝኾነት ብርግፅ ኤርትራዊ ክኸውን ከም ዝኽእል ኣይጠራጠርኩን ኣብ ትሕዝቶ ናታ፣ ግን ርግፀኛ ኣይነበርኩን፣ ኣበይ ከም ዝረኸቦ ኣይፈልጥን እየ። ሕጂ እውን ተኽለ ዝፈጠራ እያ እታ ዕድል። ኣብ ኮርመናዕ ምስ ኣተኹ ትምህርቲ ክምህር ነቶም ኣዘዝቲ ክፍለ ሰራዊት እቲ ተርጓሚኣ እገለ እገለ እዩ ዝበሃል ክነግሮም፣ ፍራንክሊ ክነግሮም ስለ ዘለኒ፣ ከምዚ ከምዚ እዩ ዝበሃል እንጂ ቅጫ እዚ ደኣ ሓው፣ ኖ ኖ፣ ሓደ እምበር ካብቶም ተምሃሮ ካልኦት ሓው ንዓንደ ማርያም እዩ። ኮሎኔል ዓንደ ማርያም ሓው እዩ፣ ኣብዚ ምምሕዳርን ፋይናንስን ኣብ ዞባ ዝነበረ ብለኒ። ዋእ፣ እሞ ተወዲኣ፣ ሕጂ እዛ ትሕተም ዝደልያ ዘሎ ተኽለስ ትውዳእ ትኽእል እያ። ብመገዲ ቅጫ ከዓ ንኮሎኔል ዓንደ ማርያም ረኺብናዮ፣ ደዊልና ኣስመራ መፂኤ፣ ኣስመራ መፂኤ ሓው ደዊሉ ኣራኺብኒ። ምስ ተራኸብና ብጣዕሚ ተሓጒሱ፣ ክሕግዘካ እውን ምኸኣልኩ፣ ግን ክመፅእ ኣይከኣልኩን ኣለኹ ብሰንኪ ጥዕና። ካልኣይ እውን እዚ እቲ ዝነበረ ናይ እንታይ ሽሙ ናይ ኮሮና፣ ወዲ ኮሮና እውን ዳርጋ ኣብቲ እዋን ይወጋገስ ነይሩ። ሕጂ ኣይጠዓመንን። ብዝኾነ ግን ትተሓተም ደሓን ኣፍቅደሉ ኢሉ ብመገዲ ሓው ኢና ናብ እዚ ምዕራብ ኣፍቂድና። እታ ናብ ክፍሊ ሳንሱር እታ ደብዳቤ ብእዚ ምዕራብ መፂኣ ብከምዚኣ ነይራ፣ ብሓጎስ እዩ ተቐቢልዋ ማለት እዩ። እታ መፅሓፍ እውን ሰዲደሉ እየ። ድሕሪ ግብረ መልሲ ኣይሰማዕኹን ኣለኹ እምበር ሰዲደሉ እየ እታ መፅሓፍ እውን። ጽቡቕ። እሞ ሚካኤል፣ ሎሚ ዳርጋ መላለይ ዝኾነ ዕላል እዩ ነይርና እሞ፣ ኣብ ቀጻሊ ዝሓዝካዮ መደብ እንታይ ኣሎ? እዛ መጽሓፍ ግን ኣብ ካልእ ግዜ ብዕምቆት ክንዛረበላ ኢና፣ ምስጢር ጸለውቲ ትብል። ኣብ ቀጻሊ ዝሓዝካዮ መደብ እንታይ ኣሎ? ነዚኣ መጽሓፍ ከ ዳግማይ ናብ ዝበዝሐ ኣካል ሕብረተሰብ ንኸተብጽሓ እንታይ ጻዕርታት ኣሎ? በታ መጽሓፍ ክጅምር፣ እታ መጽሓፍ ኣጋጣሚ እዚ ናይ ኮሮና ስታይ ኮይኑ ኣብ እዚ ምዕራብ ጥራሕ እያ ተሓጺራ። እዚ ምዕራብ ግን ዳርጋ ብምሉእ እቲ ኣሃዱታት ክሳብ እቲ ዝተሓተ ጽፍሒ ናይ እዚ ክሳብ ሓይሊ ተታሒዛ ኣላ ኣብኡ። እቲ ግብረ መልሲ እውን ደሓን እዩ። ሕጂ ናብ ካልኦት እውን ንክትበጽሕ ጻዕሪ ክገብር እየ። ብዓቢኡ ነታ እታ ጽሕፍቲ ልክዕ ከምቲ ኣነ ካብ ዘንብባ ክሳብ ሕጅስ ብዙሕ ለውጢ ገይረ ኣለኹ። ኣነ ንባዕለይ ካብታ መጽሓፍ፣ እዛ መጽሓፈይ ስለ ዝኾነት ኣነ ስለ ዝተርጎምኳ ዘይኮነስ፣ እታ ናይ ዶክተር ንሳ እውን ኣላ፣ ነቶም ዓቕሚ ዘለዎም ናይ ቋንቋ እንግሊሽ ጸገም ዘይብሎም፣ ንሳ እውን ከም ማንዋል ስለ ዘላ፣ ማስ ካብተን ዝሓገዛን እየን። ንክትበጽሕ ጻዕሪ ክገብር እየ። ካልኣይ እዚኣ እዛ ምስጢር ጸሎት ሰባት ኦረዲ ምሳ ጎድኒ ጎድና እዚኣ እውን ኣብ እዚ ምዕራብ ብምልኡ እቲ ሰራዊት ሒዝዋ ኣሎ። እዚኣ እውን ትበጽሓሉ መገዲ ክንፈጥር ኢና። ካልእ ግን ኣሎ ጌና ኣብ ሳንሱር ኣይበጽሐን፣ ኣብ ገለ ኣይበጽሐን፣ እዚ ክትብለሉ ትኽእል እምበር ምስ ቁጠባ ዝተሓሓዝ ሓፈሻዊ ኣፍልጦ ምስ እዚ ሕጂ ዝኸይድ ዘሎ ዓውለማ ዝተኣሰር ዝተታሕዛ ጽሑፋት ኣለዋ። ትርጉም እውን ገለ ክልተ ኣሎ። ደሓን ቀስ ኢልና ንሪኦ። ራይ፣ እሞ ዓወትካ ኢና ንሚካኤል ኣፈወርቂ፣ ስለቲ ምቕሉልን ብርሁን ሓበሬታኻ ኣዝየ የመስግነካ። ካልእ ግዜ ተራኺብና ነዕልል ከኣ ተስፋ እገብር። የቐንየልና። ኣነ እውን ደጊመ ንዝተገብረለይ ዕድመ ንዓኻን ንኣገልግሎት ቴሌቪዥን ኤርትራን የመስግን። የቐንየልና። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎሚ ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።